دهاي ألبا دودابي قدلي كابزي رئيكا نوي حي قلصو نابرا كماي كمزخبدني خقلص الكاكل زحزن زجبطاني واسين غزانا زبلع ستوالا مولي يغن نسخاب زي مولاك كله قليل إلو يجمع أبتناي مجمرة عنكس دودابي قطامي ካብ ሰብ ናብ ተዛወረ ተቢዲ ይጸንሕ ደብዳቤያ በወገነይ ናብ ካልእ ክህባ ይመረጽኩ በቀረባ ፍልጦ ስለነበረና ምስቲ ተቀባሊ ባዕሊ ክህባ መሪጽ ሰሙን ሓሊፉ ከያብኮ ነገር ምግዳል ኣብ ሰሙን ውግእ ተጀሚሩ መን ብዛዕባ ደብዳቤ ዝተወይሱ ግዜ ከምጢት ይትኮስ ኣብ ድሕሪ ስረይ ገረያ ዝነበርኩ ደብዳቤ ማይ ሓጺበያ ዳሓር ዕርያ ከይጠልቄታ ውጽእ ኣድሪቀ መሊሰ ድማ ኣጅባ ሒዘያ ውግእ ምስተወደአ ባጋጣሚ ዛ ደብዳቤ ከብጻሕ ከም ዘለና ወሲነ ድሕሪ ወርሒ ማለት እዩ እከለ ኢልካ ድሕሪ ውግእ ምሕታት ኣይፈቱን ይጨንቀኒ በቃ ይጨንቀኒ ፍርቆም ስኳ ኣብ ኢደይ ይሪኦም ነይረ እያ ወረእቲ ባዕልዋና ጽቡቕ ኣይነበረ ክረጋግጽ እውን ኣይደለኹ ተሰኪፈ መወዳእቱ ቁርጽ ፈሊጠ ዳሃዩ ከም ዘየለ እዛ ደብዳቤ ገንፂለ ምንባብ ጀሚረ ብግዚኡ እንተዝህቦ ነይረ እቲ ደብዳቤ ፍቕረይ እቲ ትምንዮ ዝነበርካ ተዛኺዑ ክፋል ኣብራኽካ ሒዘ እዝን ትብለካ ከመይ ከም ትሕጎስ እቲ ንዘመናት ዘሕለፍናዮ ፍቕሪ ህይወት ህያብ ይብና ብሰላም ንኽወልድ ጸልየለ ግን ኣብ ውሽጢ ዝሰሙን ዋላ ሓንቲ መዓልቲ ተፍቂድካ ምጸኒ ውሳነ ጉዳይ ኣሎ ንውዶ በዚ ደብዳቤ ግን ኣይነግረካን ዝብል ሕያል መልእኽቲ ዝሓዘ ጽሑፍ ኣሎ ኣብቲ ማእኸል ደብዳቤ ካብ ፍቕረኛኻ ኢሉ ይዓጽ ሎሚ እታ ደብዳቤ እንተስታውሳ ውሳነ ጉዳይ ህያብ ዋላ ሓንቲ መዓልቲ ዝብሉ ቃላታት ድቃስ ይኸሉኒ ዕረፍቲ ኣሉ ግዚኡ እንተዝህቦ ነይረ ዝብል ጣዕሳ ኣለኒ ደሃይ ኣልቦ ደብዳቤ ፍልፍልና ዘብላክ እዩ ካብ ገጽ ማሕበራዊ ሚድያ